ሎሚ US 100 ኣብ ስክሪን Ja, ሰላም ጥና ሃበለይ ከመይ ትኾኑ? ያ ሎሚ ትሬድ ይገብር ኣለኹ ኣብ ስክሪን ከም ትሪእዎ ዘለኹም ኢትስ ክሬዚ ኣልሞስት ዝተወሰነ ፕሮፊት ሰኪር ጌርና ኣለና ፓርሻል ወሲድ ኣለኹ ማለት እዩ ታርጌት ናተይ 1 to 3 ኣብዚ ከባቢ እዚ ንክህበኒ ኦልሬዲ ኣልሞስት ክበኒ እዩ ቲፒ 1 ኣብዚ ናይ ለንደን ኪል ዞን ሃይ ነይሩ ማለት እዩ ብጣዕሚ ፅቡቅ እዩ ዝኸይድ ዘሎ እቲ ማርኬት ማለት እዩ ያ ባይ ዘ ዌይ ሎሚ ማለት እዩ it will be history like እንድሕር ደኣ ቴክ ፕሮፊት ሙሉእ ብምሉእ እንድሕር ደኣ ተሃሪምና ማለት እዩ I think ንመጀመርያ ግዜ ልዕሊ 10,000 ወርሒ ክንውቲ ኢና ማለት እዩ and it's crazy honestly yeah ካብ ኣፍሪካ ክመፅእ ከለኹ ብዙሕ ካፒታል ኣይነበረንን ሓንቲ ናይ FTMO ናይ 100,000 ፈንድድ ኣካውንት እያ ነይራትኒ ማለት እዩ but it's crazy honestly and yeah بحال ኮይና ክንሪኦ ኢና but በዚ ኣጋጣሚ ሎሚ ሪከርድ ክገብረልኩም ይሓሰብኩም ነይረ but ኣብ ኢሜይል ናተይ ሎሚ ኣይፎን ዝኣዘዝክዋ ኣላትኒ ኣይፎን 17 ማለት እዩ ሶ እዚ ኣይፎን እዚኣ ሎሚ ክትመፅእ እያ ኣን ኣጋጣሚ ትሬድ ገብር ነይረ ዋይናት ሪከርድ ዘይገብረሎም እንታ ኣይፎን ናተይ በሓደ ኮይና ኣምፓክ ክንገብራ ንኽእል ኢና ክንከፍታ ንኽእል ኢና ብምባል ማለት እዩ ኣብ ዝሓለፈ ሰሙን ባይ ዘ ዌይ ናስዳክ ትሬድ ክገብር ቀኒ ቪድዮ ሰሪሐልኩም ነይረ ኣብ አይ ቲንክ ብሾርት መልክዕ ማለት እዩ እዚኣ ናይ ሎሚ እያ ትማሊ ትሬድ ጌርና ነርና አይ ቲንክ ኣብዚ ከባቢ እዚ ትሬድ ጌርና ነርና which is by the way ናብ ከባቢ ሸውዓተ መዓልቲ ትሬድ ጌር ኣለኹ ሓደ መዓልቲ ዝሓለፍኮ መዓልቲ ኣለዎ ኢንትሪ ተዘይረኺበ ትሬድ ኣይገብርኒ ማለት እዩ ባት ኣብ ዝሓለፈ ሸውዓተ መዓልቲ ክልተ ብሬክ ኢቨን ጥራይና ረኺብና ክልተ ኢና ወፂና ባት ኣብ ከባቢ 5 ዝኸውን ዊን ጌርና ማለት እዩ so it's historical ንዓይ እውን ንመጀመርያ ግዜ ኣብዚ ናይ 2026 ዝጥቀመሉ ዘለኹ ኢንትሪ ንመጀመርያ ግዜ ልዕሊ 70% ዊን ሬት ኣብ ሰሙና መዝጊበ ዘለኹ ማለት እዩ ንመጀመርያ ግዜ ልዕሊ $10,000 ናይ ምእታው ዝኽእሉታት ኣለኒ ሎሚ እንድሕር እዚኣ ሂት ተሃሪማ ነዚ ወርሒ እዚ ትሬድ ኣይገበርኒን ካብ FTMO ናይ 200,000 ፈንድድ ኣካውንት ናተይ ፔይ ኣውት ክሓትተ ካብ CTI እውን ፔይ ኣውት ክሓትተ ማለት እዩ beautiful look at this yeah oh my god I don't know you know sometimes I don't know just sometimes I feel like I cheat this I have a cheat code I ብዙሕ ግዜ ብዛዕባ cheat code ዝዛረብ እያ ማለት እዩ ገለ ካብቲ cheat code ኣብ ኣፍሪካ ኮንካ ናይ ዶላር ተኸፋሊ ምዃን cheat code ይብለኩም እየ ማለት እዩ but guys ብዙሕ cheat code ኣሎ ብዛዕባ ትሬዲንግ ብዛዕባ forex trading especially ICT ምፅናዕ ICT trader ምዃን it is a cheat code I don't know for you but I it's cheat code
look at this. So wait, كاريكم يناتي وينز قبل كولوني. So yeah, زي كتري ودخول يوم سكرين شات جرام سيركم على is لو ما عندي وينز قبل كول كنزبي مالتي. And yeah, that's strange by the way. Strange. حدش نقرأ يكون هاي كم زوين كجبر. At the same time لعلي زي أب سكرين تري وصل لهم خسر كو أكاد تعطون نيريو خسر honestly. أي معاسي بزعلف عصرت عدشة كثيرا نير باي زوي. اكتشف صراحة مشان يموت أطوري. أن كبابي كل تقنى تريد أجبركو. أن كلتشان فرانش ديشن كابلي جنبرجن مجمر ياك زي بزيا حلفت كل تقنى يتريد كيرا. And yeah, it's nice زي عامة زي so far زعبي 10k plus payout كنا حاطينها in total كاب CTI and كاب FTMO ناي كنت بيشح account مالتي and ناي FTMO ناي 100 شح challenge ونحلف مثلا أبز غرب أول I hope so almost حلفة يزوله phase 1 مالتي and phase 2 verification كترفني مالتي and phase 2 I think ورحي كسب ورح خلطة زوله حلف تقول تقلني. Yeah, that's a little crazy, but this is only the starting. أي مجمري كابي كم زمزاحو بزحات أو تنايت كاتون سبات فولتيوم. I used to trade with $10 $80 $50 and this is the starting of building empire من ناس الجمهور زلنا and by the way you don't have to believe me كتأمنوني قديت يكون okay don't ده بزينا توتو تريدز آتيكم أبوزول تمرتين دعات زي تقاتلكمو هاي تأمرني ديمو قون غيلزي okay أنا وين بديمو غير خريبكم خالي because you don't have تي انت بالك تقبرو هذا سبك تأمنه قديت يكون even ده ك ديل information راح تزارب تدلي خا لعلي تحاكي forget تقبرو تخليها مش عليك كم دليت كاسيك تغيرو تخليها بتين financial market up to result up to هيوت أنا أبرانيت سب أن كسب بقص أب حيدت up to زمسرتو نجارات يخاطريو which is حمش الشح صريحة مالت it's not big money up trading حمش الشح لو صريحة 17 شح خسر خالد 17 شح هيصير دخل 17 شح خسر خالد up تين السخاز اللي خايل level دمسرت مالت أبزناي توتو تريدز channel آتيهم حدا بحدا تمرتريو تمهارو مالت داري مستمهاركو $100 نحر حالاتك كا $100 نحر $10 تليها نحر داخل $100 تليكا كا كل $100 10 مسرح هيك بريكان مالت okay yeah so I'm done for today نلومي كودية مالتي حدا بزحات بوست تريدرات بزحات توني نقر على السوغان تايو نمتاي خباد رالي بسكا تريد تكبر guys بزح تعاتون تقول نقرات هلو but let's talk بعد لا لبس تريد قبل له هنيات نتايو تريد كقبل كله ناتي كم سرح ناتي and professionally extremely بعد لا تلبس سب مالتيو protocol زلو سبي بعد لا تلبس لها protocol على كمالتيو okay يسب أوي زغون نجارات بعد لا لبس كا protocol مالتيو شالو هذا قعزي زغون نجارات سرحني قال مالتيو بعد لا تلبس لها أنا خا تريد كقبل كله تناتي mindset مالتيو professionally كم هذا protocol زلو trader كم سرح ناتي نت trading trade كم زقبرو عند حرات سمعت لهم بزحق زي موسيقى يسموني تريد كبر كلهم جاو تعقل لي كبرنين جنزب خاص كله celebrate على كبرنين تاع فاميلي ناتي بشي مالتي and yeah of course this is beautiful guys and I hope so yeah نسغاتكم تاع توتو تريدز وسي تاوز وان عاود تضربوا كاين وحالكم اب let me show you here اب توتو تريدز اب زناتنا
ናይ ቴለግራም ቻነል ኣብ ታሕቲ ኣብ ኮመንት ክገድፈልኩም እየ ኣብ ዲስክሪፕሽን ክትረኽብዎ ትኽእሉ ኢኹም ጆይን እንድሕር ዳኣ ተጌርኩም ናይ ነፃ ሲግናል ናተይ ፅቡቅ ዝኾነ ኢንትሮ ክረክብ ከለኹ ብነፃ ሼር ክገብረልኩም እየ ማለት እዩ ንስኻትኩም ሪስክ ማናጅመንት ሓሊኹም ትሬድ ትገብርሉ ቻነል ኣለና ማለት እዩ ናይ ቴሌግራም ቻነል ቶቶ ትሬድስ ኦፊሻል ቴሌግራም ቻነል ዝብል እዩ ወይ እውን ኣብ ኮመንት ኣብ ታሕቲ ክገድፈልኩም እየ ያ ካልእ ኣብ ኔክስት ኣብ ዝቐረባ ሰሙናት ማለት እዩ ናተይ ቲም ብዛዕባ ትሬዲንግ ናተይ ማናጀር ኤዲተር ካልኦት ናተይ ተምሃሮ ናይ ቪአይፒ ተምሃሮ ዝሓለፈ 2015 ዓመት ዝኣክል ትምህርቲ ክወስዱ ዝፀንሑ ማለት እዩ ናይ ባክ ቴስቲንግ ፕሮግራም ክህልዎና እዩ የዳልውሉ እዚ ናይ ባክ ቴስቲንግ ፕሮግራም እንታይ እዩ ዕላማ ናትና ብሓደ ኮይና እዚ ኢንትሪ ኢንተር ገይረየ ዘለኹ ምስ ናተይ ቪአይፒ ተምሃሮ እሶም ናተይ 2025 ክመሃሩ ፀንሑ ዓመት ሙሉእ ክመሃሩ ፀንሑ ተምሃሮ ኮይና ዝረኸብናዮ ኢንትሪ ኦኬ እዚ ኢንትሪ እዚ ልዕሊ 70% ዊን ሬት ክህልዎ ይኽእል እዩ ማለት እዩ ሶ ባክ ቴስት ክንገብሮ ኣለና ኣብ ከባቢ 40 ሰዓት ዝኸውን ኣብ ላይፍ ባክ ቴስት ክንገብሮ ኢና ንሓሙሽተ መዓልቲ ኣብ ሰሙን ካብ ሶኒ ክሳብ ዓርቢ ን8 ሰዓት ባክ ቴስት ጌርና ሓደ ልዑል ተኽእሎታት ዊን ናይ ምግባር ተኽእሎ ዘለዎ ኤንትሪ ክንረክብ ኢና ማለት እዩ ኦኬ እቲ ኤንትሪ ምስ ረኸብናዮ ላይፍ ምሳይ ን7 መዓልቲ ትሬድ ክትገብሩ ኢኹም ማለት እዩ ሶ ኣብዚ ፕሮግራም እዚ ንሕራ ክሳተፉ ተደሊኹም ኣብዚ ታሕቲ ኣብዚ ስክሪን ክገድፈልኩም እየ ኣነ I think I hope so ኤዲተር ክገድፈልኩም እዩ ማለት እዩ ብቴሌግራም ክትፅሕፍሉ ትኽእሉ ኢኹም ብቴሌግራም ዝፀሓፍኩምለይ ብዛዕባ እቲ ዘሎ ኢንፎርሜሽን ናተይ ማናጀር ክትበኩም እያ ወይ እውን ድሕር ዳኣ ንዓይ ተረኺብኩም እውን ኣነ ክበኩም እዩ ማለት እዩ ባት ዝሓሸ ኳሊቲ ዝኾነ ቪድዮ ንምስራሕ ንዓይ እውን ኣገዳሲ ስለ ዝኾነ ኣይፎን ክገዝእ እየ ናብ ዝሓለፈ 2025 ከዓ እንድሕር ዳኣ ናተይ ፕላን ፈሎው ተገይረ ኣይፎን ክገዝእ ኢለ ስለ ዝነበርኩ ማለት እዩ ሶ ያ ጠጠው ከብላይ እዛ ቪድዮ what about ሓንቲ ቲፕ እንድሕር ዳኣ ክበኩም እንተኮይነስ ዋን ቲፕ ነቶም ትሬደራት ኦኬ ነቶም ትሬደራት ብዘይ ሜንቶር ባዕልኻትኩም ነገራት ፋይንድ ጌርኩም ባዕልኻትኩም ባክቴስት ጌርኩም ትሬድ ዕውታት ንክትኮኑ ትፅበዩ ዘለኹም ዋን ቲፕ ክበኩም ኦኬ ጀስት 40 ሰዓት 50 ሰዓት ነታናትኩም ዋን ኢንትሪ ሓንቲ መእተዊ ማለት እዩ ባክቴስት ጌርኩም ፈትንዋ እንድሕሪኡ ካብ 10 ትሬድ ማለት እዩ ኣብ ነብሲ ወከፍ 10 ትሬድ ክንደይ ትረኽቡ ኣለኹም ፀሓፍዎ ኣነ ዝጥቀመሉ 2024 70 ገለን ዝኸውን ሰዓት ነታናተይ ኢንትሪ ባክቴስት ገርያ 2025 50 ገለን ሰዓት ዝኸውን ባክቴስት ገርያ 2026 ሕጂ 40 ሰዓት ምስቶም ናይ ቪአይፒ ተምሃሮ ባክቴስት ክንገብራ ይነበርኩም ኣለዉ ሶ ባክቴስት ምስ ገበርኩማ ካብ 10 እታናትኩም ኢንትሪ ወላ 2 ግዜ ንሕራ ትርከብ ተኮይና 3 ግዜ ትርከብ ተኮይና 5 ግዜ ትርከብ ተኮይና 7 ግዜ ትርከብ ተኮይና እንታይ ክትገብሩ ሽዑ ሪስክ ማናጅመንት ኣየድልየኩም 10 ግዜ ትሬድ ክትገብሩ ኢኹም ካብተን 10 ኣየንቲ ከም ትዕወቱ ትፈልጡን ኢኹም ግን ካብተን 10 5 ድዮም 4 ድዮም 6 ድዮም ከም ትረኽቡ ስለ ትፈልጡ ሪስክ ማናጅመንት ሓሊኹም ኣእምሮ ናትኩም ከዓ ሎንግ ተርም ሎሚ ሰው ተኮይኑ ናይ ሎሚ 10 መዓልቲ ዘላ መዓልቲ ኣብ ዝኾነ ከም ትዕወቱ ፈሊጥኩም ትሬድ ንክትገብሩ ሓግዘኩም እዩ ኣን ድሕሪኡ ኢኹም ካፒታል ክትዕብዩ ትኽእሉ ሪስክ ማናጅመንት ናትኩም ፈለው ክትገብሩ ትኽእሉ ፍርሒ ዘይብልኩም ክትኮኑ ትኽእሉ ኦፖርቹኒቲ ከየምልጠኒ ትብሉን ኢኹም ቢካዝ ዋላ ዛ ኦፖርቹኒቲ እዚኣ ተመሊፃትኩም ባክቴስት ክትገብሩ ከለኹም ስለዝፈተንኩሞ ኣብ ኔክስት ካልእ ከም ትረኽቡ ስለትፈልጡ ብዙሕ ነገራት እዩ ደብለልኩም ኣምናት ኢሞሽናል እዚ ገለ ሰባት ኢሞሽንለስ ስለ ዝኾንካ ኢኻ ስምዒት ኣልቦ ስለ ዝኾንካ ኢኻ ላይክ ኤክስምሊት ናትካ ስምዒት ቢልድ ስለ ዝገበርካ ኢኻ ይብሉን እዮም ኣምናት ተተሓጒሰ ይበኪ እየ ተሓሪቀ ኦፍኮርስ ይሓርቕ እየ ተኸሲረ ደሰይም ሕማቕ ስማዓኒ ተኸሲበ ይሕጎስ እየ እዚኦም ነገራት እዚኣቶም ግን ነቲ ናተይ ፕላን ፈለው ንኸይገብሮ ኣይገብሩን እዩ ዋይ ቢካዝ እንታይ ከም ዘጋጥም ኣቐዲመ ባክቴስት ገይረ ስለ ዝፈተንክዎ ማለት እዩ ዋን ኢንትሪ ባይ ዘ ወይ ሓንቲ ኢንትሪ ሓንቲ ፔር ማለት እዩ ዋን ኢንትሪ ሓንቲ ፔር ኦኬ and you have to ኩሉ ግዜ ማለት እዩ ማርኬት ኣብታ ናትካ ፖይንት ኦፍ ኢንተረስት ምስ መፀልካ ትሬድ ክትገብር ክትኽእለካ ማለት እዩ ኣደ ኖ ቤስት ቲፕ ንሎሚ ክበኩም ዝኽእል እዩ ማለት እዩ ታንክ ዩ
አይፎን ገዚእና መስኪና ኣለና እድሜ ግን እዛ ትሪእዋ ዘለኹም ኣብዚ ቢዩቲፉል ዝኾነት ኢንትሪ ወሲድና ፉል ቲፒ ስማሽ ገርና ኣለና ማለት እዩ ሶ ብሓደ ኮይና እዛ አይፎን ክንከፍታ ኢና and let's go here ማለት እዩ so it was amazing ንትምህርቲ እንዳሕዳ ተደሊኹሞ ናስዳቅ ዌንስደይ ረቡዕ ማለት እዩ ዓርቢ ዕለት 21 ጃንዋሪ ከድኩም ቼክ ብምግባር እዚ ኢንትሪ እዚ ንምንታይ ከም ዝኣተኽዎ ክትመሃርሉ ትኽእሉ ኢኹም ማለት እዩ and backtest ክትገብርዎ ትኽእሉ ኢኹም ያ እቲ ናተይ ኢንትሪ እውን ክትመሃርሉ ትኽእሉ ኢኹም ዝብል እምነት ኣለኒ ማለት እዩ ኦኬ ደን ካብዚ ወፂና ናበይና ክንከይድ አይፎን ገዚእ ኣለኹ በዚ ጊምባል እውን ገዚእ ኣለኹ ማለት እዩ here I think somewhere I don't know ናብ ከባቢ I think 800 euro 850 euro የኸፊለኒ ማለት እዩ it was amazing it's nice by the way ካብ ኣፍሪካ ሙቭ ክገብር ከለኹ it was kind of like oh iPhone ክገዝእ ኸውን እየ ብዚ 2025 iPhone 15 ክገዝእ ኸውን እየ ነይረ and then iPhone 16 and finally I got the best iPhone 17 Pro Max and this is only the starting of the empire we're gonna build empire together guys بعد وين empire build on ገበሪና and ኣብዚ ናይ ባክ ቴስቲ ማራቶን ተዳልዩ ዘሎ ክሳተፉ highly recommend ክንገብረኩም ትፈቱ ትምህርታዊ መጀመርያ ባክ ቴስት ክንገብር ኢና እዚ ናተይ ኤንትሪ ትሪእዎ ዘለኹ ባክ ቴስት ክንገብሮ ኢና ንዓኹም ኮንፊደንስ ንምፍጣር ማለት እዩ 40 ሰዓት ባክ ቴስት ክንገብሮ ኢና and then ነቲ 7 መዓልቲ ትሬድ ክትገብር ኣይትኽእልን ኢኻ 5 መዓልቲ ኣብ ሰሙን which is ሰሙን ሙሉእ ማለት እዩ ምሳይ ኣብ ላይፍ ትሬድ ክትገብሩ ኢኹም ነዚ ምስታ ነፃ እዩ እቲ ናይ ባክ ቴስቲንግ ነፃ እዩ እቲ ናይ ላይፍ ትሬድ ትገብርሉ ዝተወሰነ ሳብስክሪፕሽን ክሓትኹም እዮም and then በዚ ኣብ ስክሪን ትሪእዎ ዘለኹም ኢንፎርሜሽን ኮንታክት በቴሌግራም ስፔሻሊ ማለት እዩ ኮንታክት ትገብሩና ትኽእሉ ኢኹም and yeah guys let's go to this amazing gift for myself that I have bought for myself and let's do it بعد غينا ክንከፍታ ኢና enjoy ትገብሩ ትኾንኩም ኣብ ምኽፋል ኣነ ኤሌክትሮኒክ ብጣዕሚ እየ ዝፈቱ that's why ከም ዝነገርኩም maybe 10k plus ዝኸውን ኤሌክትሮኒክ ኣለኒ ብዚ ገዛ and let's pack it together بعد غينا ክንከፍታ ኢና ማለት እዩ okay guys so yeah بعد غينا ክንከፍታ ኢና ማለት እዩ it's my first day iPhone 17 ክኸፍት ማለት እዩ it's my first iPhone I think ከፍታ ኣለና ማለት እዩ and I don't know ኣብዛ ዓዲ restricted ዝኾነ ሕጊ ዘለዎ ንብረት ትመልስ ትኾንካ ከተባላሽወና ይብልካን እዩ ዝብልኻ then I'm not sure satisfied ከም ትገብረንን ማለት እዩ but I think it's my dream phone so oh my god I like the color guys woo. And by the way 1 terabyte I don't think so 1 terabyte 1 terabyte ዘለዋ ገዚአ ነይረ then 500 gigabyte ዘለዋ እያ so oh my god look at this guys what oh my god and مساعد نصنحنا ንብረት ማለት እዩ can look it here guys this charger and mostly cable የተሸደሙና አለው ማለት እዩ what a beautiful thing oh my god it's crazy guys I like it discipline by the way trading with discipline the result is here okay guys so yeah video ከይን ዋዓልኩም ማለት እዩ I think ኣብዚ ከኣኽለና እዩ our iPhone hello mama yeah so it is so beautiful ኣብዚ ናታ መፃባበቂ ገለ ገዚአላ ኣለኹ ጊምባል እውን ገዚአላ ኣለኹ ካብ ሕጂ ኒዮ ቤር ቢልታት ትሰራሓልኩም ከውን እዩ ማለት እዩ yeah thank you guys for watching like ምግባር ኣይትረሱ
and subscribe ግበሩና ቻነል ማለት እዩ and yeah እንደሕራኩም community ከዕብየና ዝኽእል idea ሓሳብ እንድሕር ሃሊኩም ፍላይ ኣብዚ ናይ ትሬዲንግ ኣብዚ ናይ ፋይናንሻል ማርኬት ማለት እዩ ክፅሑፍለይ ትኽእሉ ኢኹም or እንድሕር ዳ ሓሳብ ሃሊኩም ስፖንሰር እንድሕር ዳ ትደልዩ ተኾንኩም ወይ ድኾነ ናብ ባይታ ወሪዱ ንዓኻትኩም ከዕብየኩም ዝኽእል ሓሳብ ተሊኩም ኣብ ኮመንት ክፅሕፍለይ ትኽእሉ ኢኹም ብውሽጢ ዲኤም ክትገብሩለይ ትኽእሉ እዮም ኣና ኣይድያ ኣለኒ ኢሜል ክረኽቦ ደልየ ክትብልዋ ትኽእሉ ኢኹም automatically ናተይ ማናጀር or ናትና ቲም ስለ ትረኽቡ ማለት እዩ so yeah thank you guys and just this is it's just nothing for me okay I'm not that happy like I like it I'm proud of myself by the way do you know why because ናይ ሎሚ 3 ዓመት እንድሕር ተትምለሱ ነይርኩም I was nobody guys I'm still nobody I'm mili Toto just nobody but ናይ ሎሚ 4 ዓመት ንድሕሪ ተትምለሱ iPhone 17 bro like دحسبي نير okay so I'm proud of myself but كريه كله we're gonna build empire guys not this one only this one is just starting 2025 I make a lot of money guys but yeah up ነገር I don't invest up ክዳን I don't invest up ፀጉሪ ምቅምቃም I don't invest that much up ምግቢ I'm very healthful تعمل ጥዕና ዘለኒ ሰብ ማለት but yeah I invest in cryptocurrency I invest in the stock market every penny that I have earned from trading the one ገንዘብ ዝረከብኩ stock and crypto invest ዝገብሩ do you know why because I'm building my future not my present life or not to impress somebody so thank you for watching again see you next time by the way don't forget to contact us on telegram مصحف كيترسو ማለት እዩ ኣብዚ ናይ ተዳልዩ ዘሎ ፕሮግራም ምስታፍ thank you